ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናይ ሎሚ መደብና ዛዕባታት ጉዳይ ኤርትራ ኣብ ትሕቲ ዝብል፣ ጽቡቕ ስራሕ ወይ ግብረ ሰናይ ኣዕማል ኣልኸይር እንታይ ምዃኑ ክንዛረበሉ ኢና ሎሚ። ካብቲ ንዛረበሉ ጉዳያት፣ እስልምና ንጽቡቕ ስራሕ ኣዕማል ኣልኸይር ኣገዳሲ ነገር ከም ዝገበሮን ነዚ ኣመልኪቱ ኣብ ቁርኣን ኣብ ሱናን እንታይ ይብል፣ ዓይነታት ናይ ሰናይ ግብሪ፣ ዋጅብ፣ ግድነት ዝኸውን፣ ፍቱው ዝኾነን ከምኡ እውን ክፉት ዝኾነ ዕድላት ኣብ ዝኾነ ግዜን ሰዓትን ሰናይ ክንገብረሉ ዘኽእል ምዃኑ እስልምና እንታይ ይብለና? ብሓባር ወይ ድማ ብማሕበር ወይ ብግሊ ኮይንካ ኣዕማል ኣልኸይር ሰናይ ግብሪ ምስራሕ ዘለዎ ውፅኢት እንታይ ይመስል? ከምኡ እውን ኣብ ወርሒ ረመዳን እንገብሮ ሰናይ ግብሪ እንታይ እዩ ንዝብል ሎም መዓልቲ ኣልዒልና ክንዛረበሉ ኢና። ነዚ ዛዕባ እዚ፣ ክንዛረበሉ ዝዓደምክዎ ጋሻይ፣ ካብ ስቱድዮ ወፃእ ሸኽ ኣቡ ሓኒፋ እዩ። እንሻ ኣላህ፣ ነዚ ትከታተሉ ዘለኹም ርእይቶን ሕቶ እንተለኩም 004479478314 ኢልኩም ክትልእኩልና ትኽእሉ ኢኹም። ከምኡ እውን ብናይል ሳት ትከታተሉ 11555 ቨርቲካል፣ ክትረኽብዎ ትኽእሉ ኢኹም ማለት እዩ። ኣዳም ሰኒ ምሳኹም ዘለኹ ክሳብ መወዳእታ መደብና ምሳና ክትኮኑ ዕድመኩም። ምሳይ ድማ ኣቡ ሓኒፋ ኣሎ። ኣቡ ሓኒፋ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ወዓለይኩም ሰላም ወራሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ኣሕዋትን ኣሓትን ዝከታተሉና ዘለዉ ኣብዛ ናይ ሎም መዓልቲ መደብ፣ ልባዊ ሰላምታይ ክቐርብ ፈቱ ማለት እዩ። ረመዳን ከሪም። እዚኣ እታ ፈለማ መዓልቲ ንራኸበላ ዘለና ረመዳን ካብ ዝኣቱ። ሰላም ዓለይኩም ወራሕመቱላሂ ወበረካቱ። ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ደሓን መጻእካ። ኸይር ዘለዎ ረመዳን ከኣ ይግበረልና ኣብ ዘለኻዮ ቦታን፣ ከምኡ እውን ንኩሎም ተዓዘብቲ ቴሌቪዥን ሰላምን፣ ከምኡ እውን ህዝቢ ኤርትራ ብሓፈሽኡ ከኣ ህዝቢ ዓለም፣ ሙስሊምን ኣሕዋትና ኸይር ዘለዎ ረመዳን ክገብረልናን ናይ ሰላምን፣ ናይ ኣዕማል ኸይር ወይ ከዓ ጽቡቕ ስራሕ ንሰርሓሉን ንተሓባበረሉን ግዜ ግበረልና እንሻ ኣላህ። ኣቡ ሓኒፋ፣ ምናልባት ኣብዚ ናይ እስልምና፣ ብዛዕባ ጽቡቕ ስራሕ ወይ ኣዕማል ኣልኸይር ክንብል ከለና፣ ኣዕማል ኣልኸይር፣ ብዙሕን ሰፊሕን እዩ። ከምዚ ንእሽተይ ነገር ኣይኮነን። ጽቡቕ ምግባር ማለት ብዝተፈላለየ ነገር ክግበር ይኽእል። ነገር ግን ብዛዕባ ጽቡቕ ስራሕ ወይ ከዓ ብዛዕባ ኣዕማል ኣልኸይር ኣገዳሲ ነገር፣ እስልምና ነዚ ኣገዳሲ ነገር ከም ዝገበሮ ኣመልኪቱ ብቁርኣንን ኣብ ሱናን ዝብለና ነገራት እንታይ ይመስል? ኣዕማል ኣልኸይር ጠብዓን፣ ኣሳሰን እቲ እስልምና ብምሉኡ ንምንታይ እዩ፣ ወይ ድማ ንምንታይ እዩ ረብል ዓለሚን ስብሓነ ወተዓላ፣ ምስዚ ኩሉ ሕግታት፣ ጠቓሊሉ ዘሎ ዝሃበና እንድሕር ደኣ ተባሂሉ፣ እቲ ወዲ ሰብ ረብል ዓለሚን ስብሓነ ወተዓላ ኣብ ቅድሚ ሕጂ ዘይነብሮ ዝነበረ ቦታ ኣብዛ መሬት እዚኣ ማለት እዩ፣ ንክልተ ነገራት ንኽፍጽም ወይ ድማ ሰለስተ ነገራት ንበሎ ንኽፍጽም ረብል ዓለሚን ስብሓነ ወተዓላ፣ ፈጢሩ ናብዛ ዓለም እዚኣ። እታ ቀዳመይቲ ልዕሊ ኩሉ ረብል ዓለሚን ስብሓነ ወተዓላ ንኽግዝኦ፣ ካልኣይ ድማኒ ነቲ ፍትሒ፣ ዓድል ንብሎ ማለት እዩ፣ ጃስቲስ ንብሎ፣ ንዕኡ ንኽምስርት ኣብዚ ዓለም። ለኣኑ ወዲ ሰብ ምስ ወዲ ሰብ ክነብር እንከሎ ናይ ግድን ብዙሕ ግርጭትን ብዙሕ፣ ያኒ፣ ምስሕሓብ ገለመታት፣ ጸገማት ሓታ መንጎኦም ክመጽእ እዩ። ፈረብ ልዓለሚን ስብሓን ወተዓላ እቲ ሕግታት ይበና ማለት እዩ። እቲ ዝበለጸ ሕግታትን ምስቶም ዝፈጠሮም ዝካየድ ዓይነት ሕግታት ረብ ልዓለሚን ስብሓን ወተዓላ ዝሓንጠጦ ይህበና ማለት እዩ። ነዚ እውን ንክንተክል፣ ሳልሳይ ድማ ነዛ መሬት እዚኣ እውን ክንዕምራ። طيب، عمارة الأرض. فعبادة الله سبحانه وتعالى وإقام العدل وعمارة الأرض. ነዘን ሰለስተ እዚኣተን ንኽንፍጽም። ፈረብ ልዓለሚን ስብሓን ወተዓላ ተፈላለየ ደረጃታት ሂቡና ማለት እዩ ኣብዚ ዓለም እዚ። ገለና ሓያላት፣ ገለና ድኹማት፣ ገለና ሃፍታማት፣ ገለና ድኻታት፣ ገለና ሙሉእ ነገር ወይ ድማ ብዙሕ ነገራት ዘለዎም፣ ገሊኦም ድማ ዝሰኣኑ። ፈረብ ልዓለሚን ስብሓን ወተዓላ በቲ ሕግታት ሂቡና ዘሎ ኣብዚ ዓለም እዚ ሲ እቲ ብርቱዕ ነቲ ድኹም እንዳሓገዘ፣ እቲ ሃፍታም ነቲ ድኻ እንዳኣለየ፣ እምበኣርከስ ነቲ ዓድል ኣብዚ ዓለም፣ ነቲ ፍትሒ ኣብዚ ዓለም ኣቒምና ኩላትና ተተሓሒዝና እውን ረብ ልዓለሚን ስብሓን ወተዓላ ንኽነምልኾ። ፈዛ ነገር እዚኣ ሓላፍነት ናይ ኩሉ እያ ማለት እዩ። ሃይማኖት ተባሂሉ ዝኾነ ሃይማኖት ካብ መጀመርታ ረብ ልዓለሚን ስብሓን ወተዓላ ዘውረዶ ክሳብ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ሓደ ካብቲ ቀንዲ ዓንድታት ናይቲ ሃይማኖት እቲ ሲ ኢቃመቱ ሙጅተማዕን ሙተራሕም፣ ኣብ መንጎቶም ደቂ ሰባት ሲ ራሕማ ዘለዎን ልዋህ ዝኾነ ሕብረተሰብ ንኽምስርት። ካብ ካነ እቲ ሃይማኖት ተባሂሉ እኮ ተገዛእነት ናይ ረብ ልዓለሚን ስብሓን ወተዓላ ጥራይ ኣይኮነን። ንስኻ ክትሰግድን ክትጸውምን ክትሕጅጅን ዝክሪ ክትገብር ኣይኮንካን ጥራይ ተኣዚዝካ። እዚኢታት ኩሉ ኣድላይ እዩ፣ ግን ከምኡ እውን ከምቲ ናይ ወልቃዊ ዘሎ ሕግታት ንዓኻ ዘመልክት ከም ወዲ ሰብ፣ ከምኡ ድማ ኣብ ስድራ ቤትካ ምስቶም ያኒ ቀጥታ ዘለዉ ኣቦኻን ኣዴኻን ኣቦሓጎኻን ዓባይካን ኣሕዋትካን ኣሞታትካን ሓትነትካን፣ ከምኡ ድማ እቶም ደቅኻ፣ ከምኡ እንዳበልካ እዚ ኣብ መንጎ እቶም ስድራ ቤት ክግበር ዝግብኦ ሕግታት፣ ከምኡ ድማ ምስቶም ጎረባብትኻ፣ ከምኡ ድማ ኣብቲ ሕብረተሰብ ንስኻ ዘለኻ፣ እንታይ ይበሃል ማለት ይመስለካ ኣደም ሰርሓወይ? ሹዓቡል ኢማን። እዚ እቲ ጨናፍር ናይ እምነት። እምነት ኣላህ ከም ዘሎ ክንግዝኦ ከም ዝግብኣና፣ መላኢካ ዝበሃሉ ፍጡራት ነዚ ዓለም እዚ ዘካይድዎ ዘለዉ፣ ብኣኣቶም ዘመሓዳድሮ ዘሎ ረብ ልዓለሚን ብምእማን ጥራይ ኣይኮነን። ግን ደኣ ኸኒ ኣብ ልዕሊ እዚ ኩሉ ሲ እቲ እምነት ንስኻ ትኣምነሉ ዘለኻ ሲ ናይ ግድን ክንጸር ኣለዎ፣ ናይ ግድን ክረኣይ ኣለዎ፣ ናይ ግድን ስምብራቱ ኣብቲ ንስኻ ዘለኻ ከባቢ ክረኣይ ስለ ዘለዎ፣ እቲ ናይ ውሽጣዊ ዘሎ እምነትን ናይ ውሽጣዊ ዘሎ ዓቕዲ ኣብ መንጎኻን ኣብ መንጎ ረብ ልዓለሚን ስብሓን ወተዓላ ዝንጸረሉ ኣብቲ ጽቡቕ ተግባራት እዩ ማለት እዩ። ስለዚ እቲ ጽቡቕ ተግባራት፣ ሰናይ ተግባራት ንብሎ ዘለና፣ እዚ ዓንዲ ናይ እምነት እዩ። ካብቲ ንስኻ ብደንቢ ትኣምን ከም ምዃንካ ብረብ ልዓለሚን ስብሓን ወተዓላ ዘርኢ ዓይነት ናይ ጠባይ እዩ። ስለዚ ኣዕማል ኼር ሕጂ ብሓፈሽኡ እንታይ ክንብሎ ንኽእል? ንበሎ ሕጂ ኣብዛ ኣያ እዚኣ ረብ ልዓለሚን ስብሓን ወተዓላ እዛ ነገር እዚኣ ገልጸና። ራእዮ። طيب، ይብለና ረብ ልዓለሚን ስብሓን ወተዓላ፣ ليس البر أن تولوا وجوهكم قبل المشرق والمغرب ولكن البر من آمن بالله واليوم الآخر والملائكة والكتاب والنبيين وآتى المال على حبه ذوي القربى واليتامى والمساكين وابن السبيل። ኢማን እኮ ቁልሕ ምባል ናብ ረብ ልዓለሚን ስብሓን ወተዓላ። በይን እዩ ዘሎ እቲ ቅብላ፣ ናበይ ገጽና ኢና ክንሰግድ፣ እንታይ ኢና ክንገብር ዝግብኣን ረብ ልዓለሚን ክነሕጉስ ምባል ጥራይ ኣይኮነን። እዚ ኮነን እቲ ኢማን። ኢማን ኢሉ ረብ ልዓለሚን ስብሓን ወተዓላ፣ ليس البر፣ ብር ማለት ጠቕላሊ ሽም እዩ፣ እዚ ናይ ኩሉ ነገራት ረብ ልዓለሚን ስብሓን ወተዓላ ዝፈትዎ። ኣልብር ከምታ ልክዕ ዒባዳ ትበሃል ጠቕላሊ ሽም ናይቲ ኩሉ ረብ ልዓለሚን ዝፈትዎ፣ ብጋህዲ ዝግበርን ብውሽጢ ሕቡእ ብልብኻ ካልእ ሰብ ዘይሪኦ፣ በጀካ ረብ ልዓለሚን ስብሓን ወተዓላ ተዘይኮነ እምበር ካልእ ዘይፈልጦ እንታይ እያ ዘላ ኣብታ ልብኻ ዝኣመሰለ ዓይነት ናይ ተግባራት ናይቲ ልቢ ዒባዳ ማለት እዩ። እዚ ኸሽየቱላህ፣ ረቢ ምፍራሕ፣ ተወኩል ናብ ረቢ ልዓለሚን ስብሓን ወተዓላ ምግባር፣ ንዑ ጥራይ ያኒ ንክተሐጉስ ኢልካ ንስኻ ትብገስ፣ እቲ ናይ ንያ ዘሎ፣ እዚታት ኩሉ እንታይ ይበሃል ማለት እዩ? ተግባራት ናይቲ ልቢ። ብልቢ፣ ብጋህዲ፣ ብመልሓስ፣ ብኣካል፣ ከምኡ ድማ ብገንዘብ ዝግበር ዓይነት ናይ ዒባዳ። ስለዚ ኩሉ እቲ ዒባዳ እዚ ካብቲ ጨናፍር ናይ ኢማን። ሕጂ እንታይ ኢና ሞ እቲ ኣዕማል ልብር፣ እቲ ኣዕማል ኸይርሲ እንታይ ኢና ክንብሎ ክትብል ከለኻ ንስኻ፣ እዚ እቲ ዲን፣ እዚ እቲ እስልምና፣ እዚ እቲ ያኒ ተቐቢለዮ ኣለኹ ነቲ ዲን ምባልሲ፣ ነዚኢታት ኣማሊእካ ደኣልካ እምበሪ፣ ካብዚኢታት እናጉደልካ እምበኣርከስ ኣነስ ንረብል ዓለሚን ስብሓን ወተዓላ ይግዝኦ ኣለኹን እቲ ሂቡኒ ዘሎ ትእዛዛት ተቐቢለዮ ኣለኹ ክትብል ኣይትኽእልን ኢኻ ንስኻ፣ ብምርጫኻ እንድሕር ደኣ ነዚኢታት ያኒ ዘይትፍጽሞ ኣለኻ እንድሕር ኮንካ ማለት እዩ። ባረከላሁ ፊክ ኣቡ ሓኒፋ። ጠይብ፣ ንሕና ሕጂ ማለት ቢር ወይ ምናልባት ኣብቲ ኣዕማል ኸይር፣ ቢር ምናልባት ጠቕላሊ ኩሉ ጽቡቕ ነገር ግዳማውን ውሽጣውን ኣጠቓሊሉ ዝሓዘ ክኸውን ይኽእል። ኣዕማል ኸይር ሕጂ ኣብዚ ንሕና ንዛረበሉ ዘለና ምናልባት ግድን ዝኾነ ኣዕማል ኸይር ኣሎ፣ ፍቱው ዝኾነ ኣዕማል ኸይር፣ ፍቱሕ ዝኾነ ኸኣ ኣዕማል ኸይር ከም ሰደቓ ዝኣመሰለ፣ ኣብቲ ናይ መጀመርያ እውን ከም ዘካት ዝኣመሰለ ዝተፈላለየ ኣዕማል ኸይር ንገብሮ ነገራት ኣሎ። እዚታት ምናልባት እንታይ እቲ ዋጅብ፣ እንታይ እቲ ፍቱው፣ እንታይ እቲ ክፉት ዝኾነ ማለት እዩ፣ ኩሉ ግዜ ኣብ ዝኾነ ግዜ ክትገብሮ ዘይትሕተተሉ ዝኾነ፣ ግን ባዕልኻ ብድሌትካ ኣብ ዝኾነ ሰዓትን መዓልትን ትገብሮ ክፉት ዝኾነ ዕድላት ዘለዎ እንታይ እዩ እዚታት? ባረከላሁ ፊክ። ኣለና ዋጅብ ዝኾነ ግዴታ። ጠብዓን ግን እንታይ ኣለና መስለካ ኣደምሶን ሓወይ፣ እቲ ሃይማኖትና ኣብ ምንታይ እዩ ተመስሪቱ ዘሎ? ኣብ ሓንቲ ኣድላይት ዝኾነት ነገር፣ ላ ተክሊፈ ኢላ ብዕልምን ወቁድረትን። ረብል ዓለሚን ስብሓን ወተዓላ ንሓደ ወዲ ሰብ ኣይሓቶን እዩ ከምዚ ግበር ከምዚ ግበር ኢላ እዛ ነገር እዚኣ ምስ ፈለጣ። እቲ ምጥያቕን ምሕታትን ሒሳብ መዓስ እዩ ዝመጽእ ማለት እዩ? ጠይብ፣ ትፈልጦ ዲኻ እዚ ነገር እዚ ዋጅብ ከም ምዃኑ? ትፈልጦ ዲኻ እዚ ነገር እዚ ሓራም ከም ምዃኑ? ተረዲና ኣሎ። ፍልጠት ቅድሚ ያኒ ቅድሚ ስራሕ። ምግብኡ ወይ ድማ ነዚ ሰብ እዚ ክገብሮ ኣለዎ ምባል ናይ ግድን ፍልጠት ክመጽእ ኣሎ ማለት እዩ። ፍልጥ እሞ እቲ ሰብ ኣየናይ እቲ ዋጅባት ዘሎ፣ ኣየናይ እቲ ሱነን ወሙስተሓባት ዝበሃል ተወሳኺ ዝገብሮ ማለት እዩ። ካልኣይቲ ድማ ክእለት ኣለዎ ድዩ ክእለት የብሉን። ሕጂ ንበሎ ኩሉ እስላማይ ክሕግዝ ኣለዎ ክትብል እንከለኻ ንመን እዩ እሞ ዝሕግዝ? ኩሉ እስላማይ እንድሕር ኮይኑ ዋላ እቲ ድኻ ክሕግዝ እዩ ማለት ድዩ? ላ፣ እቲ ሕብረተሰብ ኣብ ክልተ እዩ ተመቒሉ ዘሎ። ጠይብ፣ ሓያልን ድኹምን፣ እቲ ሃፍታምን እቲ ድኻን። ሕጂ እዚኣቶም እቲ ተራሑም ኣብ መንጎኦም ዘሎ ክብለና እንከሎ ረብል ዓለሚን ስብሓን ወተዓላ ኢነማ ልሙእሚኑነ ኢኽዋ፣ እቶም ብረብል ዓለሚን ዝኣመኑ እኮ ኣሕዋት እዮም፣ ከም ሓደ ስድራ ቤት እዮም። ኣልሙእሚኑ ሊልሙእሚኒ ከልቡንያን የሹዱ ባዕዱሁ ባዕደን ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። እቶም ሙእሚኒን እኮ ነንሕድሕዶም ከምዛ መንደቕ እያ። ጡብ ጥቓ ጡብ ጥቓ ጡብ ኣብ ልዕሊኣ ኣብ ትሕቲኣ እንታይ ይገብር ኣሎ ማለት እዩ? እንታይ ነንዲቕካ ኣለኻ? መንደቕ። እዚኣቶም ከምዛ መንደቕ ኮይኖም ኣለዉ ማለት እዮም። ብዘይግድስ ሕብሩ፣ ዕሌቱ፣ መንነቱ እዚታት ከይረኣኻ ሙሽ ሙእሚን እዩ፣ እወኒ እዛ ሓውኻ እዩ ከይፈለኻ ንስኻ ብዕሌትን ብኻልእ ነገራትን። ፈዚኣቶም ሙእሚኒን እዚኣቶም ረብል ዓለሚን ስብሓን ወተዓላ ያኒ ዝሃቦም መሰላት ኣለዎ። እቶም ድኻታት በቲ ሓደ ሸነኽ ድማ ሓላፍነት ዝሃቦም ብዛዕባ ናይዚኣቶም ድማ ኣሎ ማለት እዩ። ሕጂ እቲ ዋጅብ ረብል ዓለሚን ዝገበሮ ብዙሓት፣ ያኒ ብዝወሓደሲ እቲ ሃፍታም ገንዘብ ዘለዎ፣ እዚ ገንዘብ እዚ እንድሕር ደኣ ዘይንቀሳቐስ ገንዘብ እንድሕር ኮይኑ ወይ ድማ ገንዘብ ስርሕ ዘሎ ገንዘብ ዘምፅኣሉ ዝኾነ ማለት ሲ፣ ነጋዲ ገለመታት እንድሕር ኮይኑ ሲ፣ እዚኣቶም ዘካት ዝበሃል ዓመታዊ ክህብዎ ዝግብኦም 2.5 ካብ ሚእቲ ኣለዎም ማለት እዩ። ሕጂ እንታይ ክኾን ኣሎ እዚ ማለት እዩ? እዚ ዋጅብ፣ ምሽ ዋጅብ ጥራይ፣ ሩኩን ናይ ዲን ማለት እዩ። ከምቲ ተሓተትዎ ሰይድና ሙሓመድ ሰለላሁ ዐለይሂ ወሰለም ጅብሪል ምስ ሓተቶም ኣኽቢርኒ ዓን ልእስላም፣ እስልምና እንታይ ማለት እዩ ንገረኒ ምስ በሎም ሰይድና ጅብሪል ዐለይሂ ሰላም ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎሞ ሰይድና ሙሓመድ ሰለላሁ ዐለይሂ ወሰለም? እስልምና ማለት ጠይብ ሸሃደተይን፣ ረብል ዓለሚን በጀክኡ ካልእ ክንግዝኦ ከምዘየለ ኣብዚ ዓለም እዚ ንክትምስክር፣ ከምኡ ድማ ኣነ ልኡኽ ናቱ ከም ምዃነይ፣ ዳሕራይ ሰላትካ ምስጋድ፣ ጾም ምጻም፣ ዘካት ምሃብ። እዚኣ ሓንቲ ካብተን ዓንድታት ማለት እያ። ዓንዲ ናይ እንታይ ዝበሃል ማለት እዩ። ሕጂ እዚ ዘካት እዚ ካብቲ ሃፍታም ተወሲዱ ናብቶም ድኻታት ንኽውዕል ረብል ዓለሚን ስብሓን ወተዓላ ኣውጂብዎ ማለት እዩ። ዘካት ማለት ድማ ኣብ እስልምና ምጽራይ ማለት እዩ። ንሓደ ነገር ክተጽርዮ፣ ከምኡ ይብለና ረብል ዓለሚን ስብሓነ ወተዓላ፣ "ቀድ ኣፍለሐ መን ዘካሃ"፣ ነታ ነፍሱ ዘጽረያ ካብ ዝኾነ፣ ከምኡ ዝነገፋ ካብ ኩሉ፣ ያኒ እከይ ዝኣመሰለ ነገራት ነታ ነፍሱ ኣዳሊዋ ኣሎ ካብቶም ጀና ንኽትከውን ማለት እዩ። ለኣኑ እታ ጀና በጀካ ጽፉፋትን ጽሩያት እቲ ዝክኑ ካልእ ኣይኣትዋን እዮም። ናይ ግድን ነታ ነፍስኻ ድማኒ ክተጽርያ ኣለካ። ሓደ ካብዚ እንታይ እዩ? ካብቲ በቂቕ እታ ነፍሲ ያኒ ገንዘብ ትፈቱ፣ ሃፍቲ ትፈቱ፣ ጥረት ትፈቱ እንድያ፣ ንስኻ ትቃለስ ኣለካ። እዋ። ለኣኑ ካብ ከምዚታት ዝኣመሰለ ክተብላ ማለት እዩ፣ ክተገላግላ። ጠይብ፣ ስለዚ ኣቡ ሓኒፋ፣ እቲ ዋጅብ ተባሂሉ ማዕለሽ ኣብ መንጎ ዘካት። ከቋርጸካ፣ ሱኣል ኣላ ኣብዚኣ። ኣብሽር። ምናልባት እዛ ሱኣል እዚኣ ኣብሽር። ቀጥታ ከመሓላልፈልካ እሞ፣ እንሻላ ትሰምዕኒ ኣለኺ? እሱሱ? ኣብ ላይፍ ዲኻ ዘለኻ? እወ፣ ትሰምዕኒ ኣለኺ? እወ፣ ላይፍ ኢና ዘለና። እወ። እወ፣ ክትሓትዮ ትኽእሊ። ድሓን። ቀጽሊ። ሕቶ ኣለኪ ሱሱ? ኣብ ላይፍ ኢና ዘለና። ሕቶ ኣለኒ ኢልክኒ ኢለ። እወ፣ እወ፣ ግን ድሓን፣ ሕተቲ፣ ኣጆኺ። ካብ ላይፍ ወጻኢ፣ ካብ ላይፍ ወጻኢ ክዛረብ ደሊ። ኦኬ፣ ብግሊ ማለት ድዩ? እወ። ኦኬ፣ እሞ ብግሊ ድሕሪ ፕሮግራም፣ ድሕሪ መደብና፣ እንሻላ ደውልለይ። እወ። ኦኬ። ኧረ፣ ሽክራን፣ ጠይብ፣ ዓፍወን፣ ኣላህ ይሰልምክ። ኦኬ። ኣሰላሙ ዓለይኩም ኣቡ ሓኒፋ። ምናልባት ወዓለይኩም ሰላም ወረሕመቱላሂ ወበረካቱ። ብግሊ እያ ክትሓተካ ደልያ፣ እንሻላ፣ ድሕሪ መደብ። ምናልባት እንሻላ፣ ትዋስል። ብኢዝኒላህ። ተፈደል፣ ምናልባት ኣንተ ኣቋሪጸካ ነይረ፣ ኣብቲ ዋጅብ ንዛረብ ነይርና። እወኒ፣ ሕጂ እቲ ሓገዝ ምእንታን ወዲ ሰብሲ እንታይ እዩ ዝበልካ ይመስሎ፣ ምሻለካ ገለ ኩሉ ግዜ ሲ እንተ ደሊኻ ኢኻ፣ ኣብ ትሕቲ ምርጫኻ እዩ ገለመታት ዝበሃል ነገር ከይመጽእ ምእንታን እቶም ሃፋትም ወይ ድማ እቶም ዘለዎም ገንዘብ ተቐሚጡ ዘሎ ዓመት፣ ያኒ፣ ዓመት ብምሉኡ ዝሓለፈ እዚ ገንዘብ እዚ ከይተንቀሳቐስ እንከሎ፣ እዚኣቶም ዘካት ዝበሃል ናይ ግድን ከውፅኡ ኣለዎም ከም እስላም መጠን። እዚ ካብቲ ዓንድታት ናይ እስልምና እዩ። ማዕረ ሓደ ሰብ እንተ ደኣ ነዛ ነገር እዚኣ እንተ ደኣኒ ገዲፍዋ፣ ብዙሓት ኣለዉ ኣስላም እኮኒ፣ ሙምኪን ገሊኦም ብእንታይ ዝበሃል ክኸውን ይኽእል እዩ፣ ብድኽመት ናይ ኢማን ክኸውን ይኽእል እዩ። ይብለካ፣ "ወላሂ ኣነ 10 ዓመት ኣለኒ፣ ዘካት ዝበሃል ኣውፅኤ ኣይፈልጥን።" ገሊኦም ኣለዉ ክብለካ 15፣ 20 ዓመት፣ 5 ዓመት ዝኾኑ፣ ወይ ገሊኦም ኣለዉ ኣውፅኤ ኣይፈልጥን እየ ዝብለካ ብዙሓት ኣለዉ። ጠይብ፣ እዚኣቶም እንታይ ይርስዑ ኣለዉ ወይ ድማ እንታይ ቢሎም ኣለዉ፣ ገዲፎም ኣለዉ ማለት እዩ። እዚ ሩኩን፣ እዚ ሓደ ዓንዲ፣ ማዕረ ገሊኦም ዑለማ ኢሎም ነዛ ነገር እዚኣ ዘይፍጽም እንዳፈለጠ እንከሎ ዋጅብ ከም ምዃና፣ ሩኩን ናይ እስልምና ከም ምዃና፣ እዚ ወጻኢ ካብ እስልምና እዩ። እስገድ ይጾም ብዘይገድስ። ጠይብ፣ እዚኣ እንታይ ዝበሃል እያ? ካብቲ ሩኩን ማዕረ ሰይድና ኣቡበክር ረዲየላሁ ተዓላ ዓንሁ ድሕሪ ሞት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ሓላፍነት ናይዛ ኡማ እዚኣ ምስ ወሰደ፣ ቀዳማይ ነገር ዝገበራ እንታይ ነይሩ? ጠይብ፣ ሓርቡ ሪዳ ዝበሃል፣ እቶም ንሰይድና ሙሓመድ ሰለላሁ ዐለይሂ ወሰለም ዝህብዎ ዝነበሩ ዘካት ናይ ዓመት ዓመት ምስ ገደፍዎ ኢሎም፣ እቲ ንህቦ ዝነበርና ረብል ዓለሚን ዘውጀቦ ንኽንህቦ ስለ ዝሞተ ንሕና ኣይንህብን ኢና ገንዘብና ምስ በሉ፣ ሰይድና ኣቡበክር ረዲየላሁ ተዓላ ዓንሁ ነዞም ሰባት እዚኣቶም ተዋጊእዎም ማለት እዩ። ጠይብ፣ ማዕረ እዚኣቶም ስብሓንላህ እንታይ ኮይኑ ማለት እዩ? They have been declared። እዚኣቶም ከም ዝወፁ ካብ እስልምና ያኒ ገይሮም ተቆፂሮም ማለት እዩ። ዓብዪ ነገር እዩ። ብዙሓት ኣስላም ኣለዉ ዝብለካ፣ "ወላሂ ኣነ ኣይፈልጥን እየ ነይረ ከመይ ጌርካ እዩ ዝግበር።" ስለ ዝነወሓኒ ናይ ብዙሕ ዓመታት ድማ ኻላስ ተስፋ ቆሪፀ ብኡ ገዲፈዮ። ጠይብ፣ ፈእዚኣ ተቐዳመይቲ ኩሉ እስላማይ ሃፍታም ኮይኑ፣ ሃፍታም ዝበሃል እንታይ ኣቡ ሓኒፋ፣ ኣብዚ ኣለዉ ብዙሓት ዘይፈልጥዎ ኣለዉ። ኣነ ምናልባት ከም ሕቶ መፅያ ነይራ። ብዙሓት፣ እወ፣ ብዙሓት፣ ሕጂ ብዙሓት። ክንደይ ኢና ከነውፅእ ዘለና ኢሎም ዝሓቱ እውን ኣለዉ። እቲ ኣግባቡ ማለት። ሕራይ፣ ተማም። ሕራይ፣ ሕጂ ክልተ ነገራት ኣለዋ ናብዚኣ። ክንዲ ምንታይ ምስ ኮነ እዩ ክተውፅኣሉ ዝግብኣካ? ንበሎ ሕጂ ሓደ ሰብ ኣለዎ እንድሕር ኮይኑ ገንዘብ ዘዋህልሎ ዘቐምጦ፣ እንታይ ዝበሃል፣ ያኒ፣ ዓመት ዝሓለፈ ወይ ድማ ዓመታት እዚኣቶም ዝኣመሰሉ እቲ ገንዘብ ኣቐሚጦሞ ዘሎ ናይ 85 ግራም ወርቂ ዘግዝእ። ሕጂ ክንደይ እያ ዘላ ናይ ግራም ጸብጺብና፣ ክንደይ እዩ ዝኸውን? በቲ ዓዲ ንሳቶም ዘለዉ፣ ለኣኑ ካብ ዓዲ ናብ ዓዲ ይፈላለ እዩ። ናይ እቲ ዝበለጸ ወርቂ እዩ። 85 ግራም እቲ ዝበለጸ። ወርቂ፣ ላላ፣ ብወርቂ እዩ ዝቑጸር። ወርቂ ሕጂ ተፈላለየ እንድዩ። ምናልባት ሕጂ ገሊኦም ናይ ነቲ ቅርጺ፣ ናይ እንታይ ዝበሃል ኣይኮንኩን። ኣደም ሰምሓዊ፣ ናይ ወርቂ ይኩን ክንዛርብ ዘለኹ ኣነ፣ እቲ ብምንታይ ኢና ንሕና ንመዝኖ እዚ ሰብ እዚ? ጠይብ፣ ካብቶም ኒሳብ ዝበሃል ኣለና። እንታይ ማለት እዩ? መጠንን ዕቅንን። ክንድኡ በፂሑ ካብኡ ምስ በዝሐ፣ ብዝወሓደ ሲ ናይ 85 ግራም ወርቂ ዘግዝእ። ሕጂ ሓደታት ሙምኪን 5,000 ክኸውን ይኽእል፣ 3,000 ክኸውን ይኽእል እዩ። ሕጂ ካብኣተን ንላዕሊ ለካ እንድሕር ኮይኑ ተቐመጠ፣ ናይ ግድን ክተውፅኣሉ ኣለካ ዘካት። እዋ፣ ተረዲኡኒ። ሕጂ ኣብዚ እንታይ ሓቱ ምእንታን ግልፂ ክትገብረሎም ኢለ፣ እንታይ ሓቱ መስለካ? ሕጂ ኣብቲ ወርቂ ካራተ ኣለዎ ምሽ? ካራተ 21 ኣሎ፣ 24 ኣሎ፣ 18 ኣሎ። ሕጂ ናይታ 18ን ናይታ 24ን ወይ ካብኡ ንላዕሊ ዘሎን ፍልልዩ ኣብቲ ዋግኡ ንገዛእ ርእሱ ዝተፈላለየ እዩ። ሕጂ ብየናይ ክምዘን ዘሎ ወርቂ ክንብል ከለና ብየናይ፣ በቲ ዝበለፀ ወርቂ ድዩ ዝምዘን? እወኒ። ገሊኦም ዑለማ ኢሎም ብ21፣ እታ ናይ 21 ኣላትና ካረንሲ፣ ቂራጥ ዝበሃል ማለት እዩ። ላኑ 18፣ 24 ኣብ መንጎአን ኣላ፣ 21 ኢሎም። እዚኣ ካብ እተን ናይ 21 ዘለዋ ወርቂ፣ ላኑ ይብሉ እተን 18 ዳርጋ እንታይ ዝበሃል ፅሩይ ወርቂ ኣይቁፀርን እዩ። ፈቲ ፅሩይ ዝበሃል ካብ 21 ስለ ዝጅምር፣ ካብ 21 ንበሎ። ሕጂ ናይ 21 ዘሎ ቂራጥ፣ ኦኬ፣ 85 ዝኸውን፣ ካብኡ ናይ 85 ዝኸውን ዋጋ ክንዲ ምንታይ እዩ ዘሎ? ስዑ እዚኣ እንታይ ንገብራ ማለት እዩ? እታ ቤዚክ፣ እታ ዝተሓተት እንታይ ዝበሃል ንገብራ ማለት እዩ። ካብኡ ዝወሓደ ዘለዎ እዚ ናፃ እዩ። ካብኡ ንላዕሊ ዘለዎ ግን ናይ ግድን ከውፅእ ኣለዎ። ካብ ኮነ እዚኣ፣ እዚ ሕጂ እንታይ ኮነና ኣሎ ማለት እዩ? እዚ እቲ ዋጅብ ንብሎ፣ ኩሉ እስላማይ ክንድዚ ዝኣመሰል ብዝወሓደ ዘለዎ ናይ ግድን ከውፅእ ኣለዎ። ካብዚኣቶም ጀሚርካ እንታይ እዩ ዝበሃል እቲ ዋጅብ ተባህለ ማለት እዩ። ዳሕራይ ኣብ ተወሳኺ እውን ረብል ዓለሚን ስብሓነ ወተዓላ ከፋራታት ዝገበረልና ኣሎ። እዚ ድማ ዋጅብ እዩ። ኣብታ ናይ ግዜ ሕጂ ንበሎ ኡስታዝ፣ ምናልባት ኣብታ ናይ ዓመት ክገብር ኣለዎ ትብል። ምናልባት ገሊኦም ሕጂ ናይ ግድን ዓመት ክገብር ኣሎ። ገሊኦም ሕጂ እንታይ ይገብሩ መስለካ? ኣይፈልጥዎን። ወላ ናይ 85 ግራም ኣሎ፣ ግን ዓመት ክገብር ኣለዎ ዝብል ነገር ኣይፈልጥዎን። መዓስ እዮም ክውፅኡ ዘለዎም ማለት እዩ? 2 ዓመት ድዮም፣ 4 ዓመት ድዩ ገለ ዝብል። ስለዚ እንሻ ኣላህ ድሕሪ እዛ መሰጋገሪ ክንገብራ፣ እዚኣ መሰጋገሪ ኣላትና ኡስታዝ። እንሻ ኣላህ ክቡራት ተኸታተልቲ፣ ድሕሪ መሰጋገሪ ክምለሰኩም ኢና። ምሳና ፅንሑ። إريتريا يا درة البحر ويا منارة الجنوب. نهضة الأمم دائما ما تعتمد على شبابها، فهم عماد النهضات، وهم أهل الشجاعة والإقدام والتضحية. والشباب دائما ما يحتاج إلى التوجيه نحو القدوات، أصحاب الهمم العالية والمكانة السامية. ولا يوجد أفضل ولا أحسن سيرة لهذه الأمة بعد رسولها صلى الله عليه وسلم من صحابته الكرام، حيث يقول صلى الله عليه وسلم: اقتدوا بالذين من بعدي أبو بكر وعمر. ويقول الشاعر: تشبهوا إن لم تكونوا مثلهم، إن التشبه بالكرام فلاح. لذلك دعونا نبحر معهم ونتجول مع بعض مناقبهم عبر هذه المسابقة طوال شهر رمضان المبارك. جوائز قيمة تنتظركم مع شباب الصحابة. ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ኣቡ ሓኒፋ ምሳይ ኣሎ፣ ብቪድዮ ኮል እንሻላ። ኣቡ ሓኒፋ ኣብታ ናይ ዓመት ክጸንሕ ኣለዎ ትብል እሳ ምናልባት ገሊኦም፣ ይርስዕዋ ወይ ከዓ ኣይፈልጥዋን። ሽዑ ዘውፅኡ ኮይኑ ስምዖ ማለት 85 ግራም ሎሚ እንድሕር ደኣ ኣነ ኣለኒ ኮይኑ ናይዚ 85 ግራም ዋጋ ሕጂ ሎሚ ዶ ከውፅእ ሲ ወይሲ ድሕሪ ዓመት ምስ ገበረ እዚ እየ ዘውፅእ? طبعا، መብዛሕትኡ ሕጂ፣ እዘን፣ ናይ 85 ግራም ወርቂ ዝኾና ዘለዎም ሰባት፣ ሕጂ ትዝ እንድሕር ኢልዎም ብዝወሓደ ሲ ሙምኪን ዓመታት ዝገበረ ክኸውን ይኽእል እዩ እዚ ገንዘብ እዚ። طيب፣ እታ ካልኣይቲ ጌጋ ድማ ስለዚ ናይ ግድን ሕጂ ማለት ሲ ብዝቐረበ እዋን ናይ ግድን ላኒ ይፈልጥን ሓደ ሰብ መዓስ እዩ ዝመውት፣ መዓስ እዩ፣ ክሳብ መዓስ ኣላ ኣይትፈልጥን ኢኻ። ፈዚ ዒዳ እዚ ሒዝካ ንኻይትብል ማለት እዩ። ረብ الዓለሚን ስብሓነ ወተዓላ፣ ይብለና፣ ያኒ ገንዘብ፣ እቶም ገንዘብ ዘለዎም ዘካት ዘይውፅኡ ረብ الዓለሚን ስብሓነ ወተዓላ የውም الቅያማ እዚ ኩሉ ገንዘብ ዝነበሮም ዘይውፅእሉ ዝነበሩ ኣብ ጀሃነም ረኣዩ። ሰብ እዚ ጀሃነም ክኣትው ኣለዎ እዛ ነገር እዚኣ ክትፍፀም ምእንታን ኣብ ጀሃነም ኩሉ እንታይ እዩ ዝበሃል ኣቢሉ ረሲኑ፣ طيب፣ ጎኖም ያኒ ስብሓን መተኮሲ ክኸውን ማለት እዩ። እቲ ገንዘብ እቲ መተንኮሲ ናይቲ እንታይ እዩ ዝበሃል ናይ ቆርበቶምን ናይቲ ዝበሃል ክኸውን ማለት እዩ። እንታይ ክኸውን ኣሎ ማለት እዩ? ንስኻ ኣብ ደገ ናይ ጀሃነም ኣይኮንካን ትትኮስ። طيب፣ ጀሃነም ክትኣቱ ኢኻ ማለት እዩ። እዚ እሞ ካብቲ ጀሃነም ዘእቱ ነገራት እዩ ማለት እዩ። ዘካት ዘይምውፅኦ ሓደ ሰብ ብዓይኒ ሸለልትና ክሪኦ ነዚ ነገር እዚ ናይ ግድን ሓደ ሰብ፣ يبادر إلى الأعمال، فورا ሕጂ ሎም መዓንቲ እንድሕር ደኣ ተኻኢሉ ማለት ሲ ኣብ ዝቐረበ እዋን እንሻላ ብኢዝኒላህ عز وجل። ስለዚስ፣ ናይ ዝሓለፈ ተውባ ይድልዮ፣ ናይ ዝሓለፈ ስለ ዘይፈልጥ ዝነበረ ሰብ እዚ ማዕለሽ፣ እንታይ እዩ ዝበሃል ትብሎ ደሓን። ግን ሎም መዓንቲ ብዝሓፀረ እዋን ገሊኦም ኣለዉ ድማ ብጌጋ እንታይ ይመስሎም መስለካ? خلاص ሓሳብ እንድሕር ኣውፂእካ እዚኣ እያ ተወዲኣታ ነገር። ላ፣ ላ፣ ዓመታዊ ሎም መዓንቲ ረመዳን መበል 8 መበል 10 ኣውፅእ ኣለኹ። መዓስ እያ ትወጅብ ማለት እዩ? ረመዳን ዝመፅእ ዘሎ ልክዕ ኣብ ከምዚኣ ዝኣመሰለት እዋን እዚኣ ምስ ኣበለት። ሕጂ ናይ ግድን ፀብፀባ ክህልወና ኣለዎ፣ ሒሳብ ክህልወና ኣለዎ። እዚ ነገር፣ ያኒ ስብሓን ደፍተር ክህልወና ኣለዎ ናቱ ንፅሕፎ። መዓስ ይውፅኤ፣ ክንደይ ነይራናኒ፣ ክንደይ ተንቀሳቒሱ፣ ክንደይ ኣትዩ፣ ክንደይ ወፂኡ ብመንጎ እዘን ዓመት እዚኣተን። ለኣኑ እቲ ዘውጅቦ ረብ الዓለሚን ስብሓነ ወተዓላ እተን ምቅዳር ዘይተንቀሳቐሳ ዘለዋ ኣብ ዓመት ብምሉኡ። ሕጂ 5,000 ኣለዎ ሓደ ሰብ ወይ 10,000 ኣለዎ፣ ወፃ ይኣትዋ፣ ወፃ ኣትዋ ገለ እንድሕር ኮይነን ግን ዳርጋ ኣብ ሓደ እዋን ሲ ኩለን ወፂአን ነይረን፣ ዳሕራይ ተመሊሰን፣ ዳሕራይ ኣትዉ፣ ወፃ ኣሎ ገልመታት እንድሕር ኮይኑ እዚ የብሉን ዘካ። ንሕና ንብል ዘለና ተቐሚጠን፣ طيب፣ ዓመት ብምሉኡ ዳርጋ መሪቱ ማለት እዩ። መሪቱ እዚ ገንዘብ እዚ። እንታይ ይብለካ ረብ الዓለሚን ስብሓነ ወተዓላ? ንገፎ፣ ኣፅርዮ፣ ምእንታን ረብ الዓለሚን ክውስኸካ። እዚ ማለት እዩ ዘካት። ዘካት ማለት፣ ያኒ፣ ምፅራይ والبركة والنماء والزيادة። طيب፣ ክውስኽ፣ ክብርክት፣ ረብ الዓለሚን ዝያዳ ክህበካ ምእንታን። ስለዚ ኣብ መጨረስቱ እኮ ንዓኻ እዩ እቲ ጥቕሚ ናቱ፣ ንረብ الዓለሚን ስብሓነ ወተዓላ ኣይኮነን። ይብለና ረብ الዓለሚን ስብሓነ ወተዓላ ኣብ ቁርኣን፣ وما تنفقوا من خير فلأنفسكم። ዝኾነ፣ ያኒ፣ ስብሓንላህ፣ ያኒ፣ ሰደቃ ዝሃብኩሞ፣ ዘካት ዝሃብኩም፣ ወላሂ ንዓኻትኩም እያ። ይብለና ረብ الዓለሚን ስብሓነ ወተዓላ፣ يا عبادي لو أن أولكم وآخركم፣ እቲ መጀመርታኹም፣ መጨረስታኹም፣ ኩላቶም ተኣኪቦም፣ ከምቲ ዝበለጸ፣ ልቢ ናይ ሓደ ወዲ ሰብ እንተ ደኣ ኩልኻትኩም፣ ያኒ፣ ኣሊኩም፣ ንዓይሲ ማንም ክትውስኽዎ ናብቲ ሃፍቲ ናተይ፣ ትኽእልዎ ነገር የለን፣ ወላ ክትጉድልዎ ትኽእሉ ነገር የለን። ያኒ لن تبلغوا نفعي فتنفعوني ولن تبلغوا ضري فتضروني። ንዓይ ክትጠቕሙኒ ትኽእሉ ይኮንኩምን ወላ ንዓይ ትጎድኡኒ ይኮንኩምን። إنما هي أعمالكم። እዚ ኩሉ ናትኩም፣ ተግባራት እዩ። ኣነ ጽብጽበልኩም ኣለኹ፣ ኣነ የብለልኩም፣ እምዝግቦ ኣለኹ። ኸይር ዝረኸበ የመስግን፣ ሕማቕ ዝረኸበ ድማ በጀካ ነታ ነፍሱ እምበር ንኻልእ ኣይነቅፍን እዩ። ስለዚ ሲ ኣብዚ ዓለም ንሕና ንረብ الዓለሚን ስብሓነ ወተዓላ ንጠቕሞ ነገር የለን። ይብለና ረብ الዓለሚን፣ وما تقدموا لأنفسكم من خير تجدوه عند الله خيرا وأعظم أجرا። ያኒ ወላ እንተ ደኣ ሰደቃ እንድሕር ሂብኩም ሲ ነታ ነፍስኹም እያ። ረብ الዓለሚን ስብሓነ ወተዓላ እቲ ኣጅር ናቱ እውን ኣኪቡልኩም ክትጸኒሕ እዩ። ከምኡ ድማ እቲ ጠቕሚ ናቱ ንዓኻትኩም ደኣሉ እምበረ ንኻልእ ኣይኮነን። እቲ ወዲ ሰብ፣ ነታ ነፍሱ እዩ ጠቕማ ዘሎ። ዘካት ክህብ እንከሎ ረብ الዓለሚን ስብሓነ ወተዓላ ይጽርዮ ነቲ ገንዘቡ፣ ከምኡ ድማ ከም ዝብርክትን፣ ከም ዝበዝሕን እቲ በረካ ናይ ረብ الዓለሚን ስብሓነ ወተዓላ ከም ዝኣትዎ ይገብሮ ማለት እዩ። እግሪ መንገድና ያ ሸኽና፣ ናይ ሮሞዳን፣ I mean ናይ ግድን ዝኾነ ዘካት እንታይ እዩ ጥቕሙ? ኣብቲ ሕብረተሰብ ተመሊሱ ዝጠቅም ነገር እንታይ እዩ? ብኻልእ ወገን ክንሪኦ ከለና ማለት እዩ። እቲ ዒባዳ ናይ ረብል ዓለሚን ስብሓነ ወተዓላ እንታ ነካይዶ ክልተ ዓይነት እዩ ኣደምሶን። ሓደ ይብሉ ዒባደቱን ቃሲራ፣ ንዓኻ ጥራይ ትጠቕመካ እታ ዒባደት እያ። ክትሰግድ እንከለኻ ንዓኻ ይጠቕማ። ጠይብ፣ ክትፀውም ከለኻ ንዓኻ ጥራይ ኢኻ ትጠቅም፣ ነታ ነብስኻ ኢኻ ትጠቅም። ሓጅካ ከይድካ ነታ ነብስኻ ጥራይ ኢኻ። ግን ረብል ዓለሚን ስብሓነ ወተዓላ ካብቲ ራሕማ ናቱ እንታይ ገይሩ ማለት እዩ? ኣሎ ዒባዳ ሙተዓድያ ዝበሃል። እቲ ጥቕሚ ናታሲ ንዓኻ ጠቒሙካ ናብ ካልኦት ድማ። ሕጂ ንበሎ ኣልኣምሩ ብልማዕሩፍ ወናሂ ዓን ሙንከር። ሕማቕ ነገር ክረኣይ እንከሎ ግደፉ ገለመታት ክትብል እንከለኻ ንስኻ ንኽግደፍ እዚ ንኽትፅዕር እንከለኻ ነዚ ሕማቕ ዝኾነ ጎዳኢ ዝኾነ ነገር ኣብ ሕብረተሰብ ዝረኣይ ጠባያት ይኹን ገለ ይኹን ንመን ይጠቕሙ? ነቲ ሕብረተሰብ ብምሉኡ። ከምኡ ድማ ሓደ መምህር ኮይኑ ስብሓን ከምቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም፣ "ኢነ ሙዓሊም ናስ ልኸይር የስተግፊር ለሁ ኩሉ ሸይ።" ነቲ ኸይር ዝምህር ንደቂ ሰብ ኩሉ ነገር ኣብዚ ዓለም ዘሎ የስተግፍረሉ። ጠይብ፣ ያኒ፣ ረብል ዓለሚን ስብሓነ ወተዓላ ነዚ ሰብ እዚ ካብ ሓጢኣቱን ካብ እንታይ ዝበሃልን፣ ያኒ ከገላግሎ ክድምስሰሉ እቲ ናቱ ዘሎ ድኽመት ገለመታ ረብል ዓለሚን ስብሓነ ወተዓላ ልምሉሉ እዚኣቶም ማለት እዩ። ሕጂ ንምንታይ? ለኣኑ እቲ ጥቕሚ ናይዚ ነገር እዚ ናብ ካልኦት ዝውዕል ስለ ዝኾነ። ከምኡ ድማ እቲ ዘካት፣ ከምኡ ድማ እቲ ሰደቃ ንዓኻ መብዝሒ ናይቲ ሃፍትኻ ይኸውን። ከምኡ ድማ ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ "ኣሰደቀቱ ቡርሃን።" ያኒ እታ እንታይ ዝበሃል እኮ፣ ብዓረበኛ ሕጂ ንረኣያ። እታ ሰላት ብርሃን እያ። ብርሃን። እታ ሰደቃ ቡርሃን ካብ በሉ እንታይ ማለት እያ? እዚ እኮ መረጋገፂ መርትዖ ተኣምን ከም ምዃንካ ብረብል ዓለሚን ስብሓነ ወተዓላ ዝርኢ እዩ። እስኻ ክተውፅእ እንከለኻ ሙሽ ለኣኑ ዝያዳ ኣለካ፣ ሙሽ ለኣኑ ንስኻ ነዚ ገንዘብ እዚ ስለ ዘይትፈትዎ ስለ ዝኾንካ ኣይኮንካ። ላ፣ ግን ንስኻ ትኣምን ኢኻ ኣለኒ ክንዲ ዝኣመሰለ እዋኒ ካብኡ ዝበዝሕ ኣብ ኢድ ናይ ረብል ዓለሚን ኣለኒ። እቲ ኣብ ኢደይ ዘሎ፣ ኣብ ኢደይ ኣሎ፣ እዚ ጭቡጥ ሒዘ ኣለኹ፣ እዚ ኣብ ኢደይ ኣሎ። ግን ካብዚ ኣብ ኢደይ ዘሎ ዝያዳ ዝኣምኖ እቲ ኣብ ኢድ ናይ ረብል ዓለሚን ስብሓነ ወተዓላ ዘሎ። መን እዩ ከምዚ ኢሉ ዝኣምን? ኢላ ብረብል ዓለሚን ስብሓነ ወተዓላ ዝኣምን ሰብ ክኾን ኣለዎ። እዚ እቲ ተወኩል ኣብ ኢድካ ዘሎ ቅጭ ኣይብለካን እዩ። ኢድካ ዘሎ ክንደቲ ትቆፅሮን ኢኻ። ሙምኪን ኣብ ቋሕ ስም ረብል ዓለሚን ስብሓነ ወተዓላ እዚ ኩሉ ናትካ ዘሎ ኩሉ ከጥፍኦ ክእል እዩ። ስለዚ ንስኻ ኣብዚ ተኣማምነት የብልካን። ተኣማምነት ዝያዳ ዘለካ ንስኻ እንታይ እዩ? ዋላ ብኢድካ እንከሎ ነዚ ብኢድካ ዘሎ ሻሕ ኣቢልካ ትህቦ፣ ለኣኑ ኣብ ኢድ ናይ ረብል ዓለሚን ስብሓነ ወተዓላ ዘሎ ስለ ንስኻ ዝያዳ ትኣምኖ ይብሉ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም ንቢላል፣ "ያ ቢላል ኣንፊቅ፣ ቢላል ሃብ፣ ኣውፅእ፣ ወላ ተኽሻ ምን ዘል ዓርሺ ኢምላቃ።" ዘል ዓርሽ ረብል ዓለሚን ስብሓነ ወተዓላ ያኒ እቲ ረቢ ከምቲ ረብና ንዓና ረቢ ናይቲ ዓርሺ እዩ፣ ረቢ ናይቲ ዝፋን፣ ኣብ ልዕሊ ዝፋን ዘሎ እቲ ሃፍታም ዙፋን። ኣብ ኢዱ ዘሎ፣ አ? በዓል ዙፋን። እወ። በዓል ዙፋን ረብል ዓለሚን ስብሓነ ወተዓላ ዓዘ ወጀል ኣብ ኢዱ ዘሎ ሃፍቲ ቀረባ ስለ ዝኾነ እቲ ብኢድካ ዘሎ ዝያዳ ቀረባ ጌርካ ኣይትርኣዮ። ኣብ ኢድ ናይ ረብል ዓለሚን ስብሓነ ወተዓላ ዘሎ ስለ ዝቐርብ ኣውፅእ ኢኻ፣ ሃብ ኢኻ ይብሎ ነይሩ ሰይድና ሙሓመድ ሰለላሁ ዐለይሂ ወሰለም ንሰይድና ቢላል። ሕራይ ንመፅእ ሕጂ እንታይ እዩ እቲ ጠቕሙ? እቲ ጠቕሙ እቲ እስላማይ ኣብቲ ሕብረተሰብሲ እንታይ ክምስረት ይደልዩ ዘሎ? እቲ ሃይማኖት፣ እቲ ዲን፣ እዚ ሕብረተሰብ እዚ ሲ ዱልዱል ዝኾነ ንበሎ። ሕጂ ዝሰኣኑ ሰባት ኣለዉ እንድሕር ኮይኖም፣ እዞም ሰባት እዚኣቶም ናይ ዝሰኣኑ፣ ጠይብ፣ ተደፋፊኦም ኣብ ምንታይ ክኸዱ እዮም ማለት እዩ? ሙምኪን ኣብ ምስራቅ፣ ሙምኪን ኣብ ምዕማፅ፣ ሙምኪን ኣብ፣ ያኒ፣ ተፈላለየ ዝኣመሰለ ጉድኣታት፣ እቲ ጭንቅን እቲ ስእነትን እቲ ድኽነት ነቲ ወዲ ሰብ ምስ ኣገደዶ፣ ሪኢኻ ኣለኻ፣ እንታይ ይኸውን ማለት እዩ? ኢማኑ ይደክም፣ ስዑ ኣብዚኢታት ትወድቕ። እቲ ሃይማኖት ክመጽእ እንከሎ ቅድሚ ፈውሲ ናይ ሕብረተሰባዊ ሕማም ከም በዓል ሕሜታ፣ ከም በዓል ምቕሻሽ፣ እዚታት ኩሉ ናይ ሕብረተሰብ ሕማም እዩ እዚ። ኣኪን፣ ያኒ፣ ልዕሊ እቲ ኣፋውስ ናይዚ ሒዝዎ መጺኡ ዘሎ፣ ልዕሊኡ ኣሎ ሓደ፣ እዚ ድማ ነዚኢታት ሲ ኣብኡ ገጹ ንኻይከይድ እቲ ሕብረተሰብ ምዕጻው። ዝኾነ ነገር ናብ ከምዚኢታት ክደፋፍኦ ዝኽእል፣ ረብል ዓለሚን ስብሓነ ወተዓላ ሓረጣ ሓሪሙ፣ ብውላድ ንስኻ ንሰብ ክትልክ ሓሪሙ ረብል ዓለሚን ስብሓነ ወተዓላ። ግን ወለድ ረብል ዓለሚን ስብሓነ ወተዓላ ሓሪሙ። ግን በቲ ሓደ ሸነኽ እንታይ ረብል ዓለሚን ስብሓነ ወተዓላ ኣፍቂዱ? እንታይ ረብል ዓለሚን ሂቡና ማለት እዩ? ያኒ መተክኢ ናይዚ ንግዲ። ወኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ "تسعة أعشار الربح في التجارة"፣ 90 ካብ ሚእቲ እቲ በረካ፣ 90 ካብ ሚእቲ እቲ ርዝቂ ረብል ዓለሚን ስብሓነ ወተዓላ እንታይ ገይርዎ ዘሎ ማለት እዩ? ኣብ ንግዲ። ሪኣላ ሓሪሙ ረብል ዓለሚን ስብሓነ ወተዓላ ሓደ ማዕጾ፣ በቲ ግን ብዙሕ መዓጾ ከፊትልካ ናይ ኸይር ናይ መርብሒ። ከምኡ ድማ ኣብዚ ረብል ዓለሚን ስብሓነ ወተዓላ ሓሪሙ ንኸይስርቕ፣ ሓሪሙ ንኸይቅሽሽ፣ ሓሪሙ ረብል ዓለሚን ስብሓነ ወተዓላ ነዚኣቶም ቀጠፍጠፍ ንኸይብሉ፣ ያኒ ቀጣፊ ንኸይከውን፣ ሰብ ንኸይታልል። ግን በቲ ሓደ ኣነ ስኢነ ስለ ዝኾንኩ ገለመታት ኣለውኻ ኣሕዋትካ ዝዓጻጽኡልካ። ነቶም ኣሕዋቱ እንታይ ይብሎም ማለት እዩ ረብል ዓለሚን? ግዴታ ንስኻትኩም። ጠይብ፣ ቁል ለን ተናሉ ልብር፣ ያኒ ይብለና ረብል ዓለሚን ስብሓነ ወተዓላ፣ ያኒ ነታ ጀናሲ ስብሓንላህ ብዘይ ኢማን ኣይትኣትዋን ኢኹም። እታ ኢማን ድማ ክትረኽብዎ ምእንታን እንታይ ክትገብር ኣለካ ማለት እዩ? ሓታ ቱንፊቁ ሚማ ቱሕቡን። ያኒ ካብቲ ትፈትዎ ማል፣ ካብቲ ትፈትዎ ገንዘብ፣ ካብቲ ትፈትዎ ሃብቲ ከይሃብኩም ሊላህ ኢልኩምሲ፣ ያኒ እቲ ኢማን ኣይክትረኽብዎን ኢኹም። እቲ ኢማን ናብ ጀና ዘእቱ። እታ ጀናሲ፣ ያኒ ምሽ ኣብ ካሊእ ሃይማኖት ኣለካ፣ ምሕረት ደሊኻ፣ ኣዋኒ ገንዘብ ክፈል። ዘንብኻ ክድምሰሰልካ ገነት ክትኣቱ ኢላ፣ ኣዋን ክፈል፣ ብገንዘብ ኢኻ። ጠይብ፣ ይሽየጥ ማለት እዩ። ብዝወሓደ ምስልምና እውን ረብል ዓለሚን ስብሓነ ወተዓላ ከምኡ ኣይኮነን። ግዝኣያ ሓንቲ ኸይር ከይገበርካሲ ነታ ጀና ክትገዝኣ ትኽእል ኢኻ ከይኮነሲ፣ ነታ ጀና እውን ብኸይር፣ ብኢንፋቅ፣ ብምሃብ እውን እንሻላ ተዓላ ንድኻታት ትርከብ ብምሃብ፣ ገይርዋ ረብል ዓለሚን ስብሓነ ወተዓላ። ንድኻታት ብምሃብ። ምእላዮም ነዞም ድኻታት፣ ሃሰስ ምባሎም፣ እዚ እውን ሓደ ካብቲ ናብ ጀና ዘእቱ ተግባራት ገይርዎ ረብል ዓለሚን ስብሓነ ስለዚ ወተዓላ። ሸኽ ኣቡ ሓኒፋ፣ እዚ ናይ ዘካት ገንዘብ እዚ፣ ሓደ ሰብ እንተ ደኣ ምስኡ ኣሎ ኮይኑ ኣይናቱን እዩ ማለት እዩ፣ ናይ ድኻታት እዩ። ምክንያቱ በዚ ክሓስብ ኣበደን ኣይግብኦን። ናቱ ኣይኮነን። እዚ ኣማና እዩ። ኣማና። ስለዚ እዚ ከውፅኦ ኣለዎ። ኣማና ረብል ዓለሚን ስብሓነ ወተዓላ ኣትሒዙካ ኣሎ። ንስኻ ዘይናትካ ሒዝካ እኮ ትኸይድን ኢኻ። ማንም ኣብዛ ዓለም እዚ ሳ ክኣቱ እንከሎ ናብታ ጉድጓዱ ሒዝዎ ገንዘብ ዝኣትው የለን። እዎ፣ ሕጂ እቲ ሰብሲ ብኸምኡ እንተዝሓስቦ ጽቡቕ ነይሩ መስለኒ። ስብሓነ ወተዓላ ረብል የውም ልቅያማ ክኸውን እንከሎ ለሒሳብ ገንዘብካ ካብ ምንታይ ኣምጺእካዮ? ጠይብ፣ ኣብ ምንታይ ኣውዒልካዮ? ያኒ عن ماله يسأل عن ماله من أين اكتسبه وفيما أنفقه፣ ካብ ምንታይ ኣምጺእዎ፣ ኣብ ምንታይ ከውዒልዎ? ስለዚ ሲ ረብል ዓለሚን ስብሓነ ወተዓላ ኣማና ካብ ሃበካ፣ ናይ ግድን እውን እዚ ኣማና እዚ ረብል ዓለሚን ስብሓነ ወተዓላ ዝሃበካ፣ ኣብቲ ዝሃበካ ወይ ድማ ኣብቲ ዝሓበረካ ንስኻ ክትውዕሎ ኣለካ። ረብል ዓለሚን መባጻጽሒ እዩ ገይሩካ ንዓኻ። ወያሬት ከማን ንዓኻ ባብ ናይ ኸይር ከፊቱልካ ረብል ዓለሚን ስብሓነ ወተዓላ ናብዚ ዝኣመሰለ ነገራት ንስኻ ንኽትጎይ። ሪኣ ኣለኻ? እዚ ካብቲ ኸይራት ረብል ዓለሚን ስብሓነ ወተዓላ ዝደልየሉ ነቲ ወዲ ሰብ ማለት እዩ። ባረከላሁ ፊክ ኣቡ ሓኒፋ። ጠይብ፣ ኣብ ናይ ግድነት እዚ ሕጂ ዋጅብ ዝኾነ ሓደ ሰብ ከውፅኦ ዝግባእ እዩ። እዚ ኣይናቱን እዩ፣ እዚ ገንዘብ እዚ ምስኡ እንድሕር ኣሎ ኮይኑ፣ ናይ ዘካት ናይ ድኻታት እዩ። ነቶም ድኻታት ክህቦም ኣለዎ፣ ከልግሶ ኣለዎ ካብቲ ነብሱ ማለት እዩ። እዚ ገንዘብ እዚ ተደየሎ ጽባሕ ንግሆ ክሕተተሉ እዩ፣ ኣብ ጀሃነም እውን ከእትዎ ክእል እዩ ማለት እዩ። ካልእ እውን ኣሎ፣ እቲ ኣንዋዕ ናይ ተኣሽሙ ናይ ሰናይ ግብሪ፣ ፈትዩ ዘውፅኦ ኣሎ። ኣላህ ስብሓነ ወተዓላ ይፈትዎ እዚ ነገር እዚ፣ እስኻ እንድሕር ኣውፂእካ ግን ኣየገድደካን እዩ። እዚኣቶም ከ እንታይ ዝኣመሰሉ እዮም? ይብለና ሰይድና ሙሓመድ ሰለላሁ ዐለይሂ ወሰለም፣ الساعي على الأرملة والمسكين كالمجاهد في سبيل الله أو كالصائم لا يفطر والقائم لا يفتر ኢሉ ሰይድና ሙሓመድ ሰለላሁ ዐለይሂ ወሰለም። ኣብቲ ሕብረተሰብ፣ እቲ ሕብረተሰብ ከምቲ ዝበልናዮ፣ ያኒ ተካቱፍ ኣለዎም። ያኒ ምትእስሳር ዝበሃል ኣብቲ ሕብረተሰብ እቲ ካብቲ ናይቲ ሃይማኖት ዓላማታት እዩ። እቲ ዓላማ ናይቲ ሃይማኖት እቲ ናይ ውልቃዊ ይኮነን። ንስኻ ከመይ ይርክብካ ምስ ረብል ዓለሚን ስብሓነ ወተዓላ፣ እዚ ይኮነን። ግን ደኣ ኸኒ ኣብ ልዕሊኡ እንታይ ኣሎ ማለት እዩ? ንስኻ ምስቲ ሕብረተሰብካ፣ ከምቲ ዝበልናዮ፣ እተን ሸሞንተ መዓጹ ናይ ጀና ዘለዋ ዘብጽሕ መንገድታት ናብኣተን 73 ክፋል ናይ ኢማን፣ ጨናፍር ናይ ኢማን። እዚኣተን እቲ ሹዓብ ኢማን ይበሃል ማለት እዩ። መገድታት ናይ ኢማን ናብ ጀና ዘብጽሕ። መብዛሕትኡ እንድሕር ርኢናዮ ናይ ሕብረተሰባዊ እዩ። እቲ ናይ ኢማን ጨናፍር ዘሎ። ሕጂ እንታይ ማለት እዩ ኢማን? ኣነ ኢማን ደልየ እንድሕር ኢልካ ሓደ ሰብ ትብሎ 73 ክፍሊ ኣለዋ። እዚኣተን እንድሕር ደኣ ንስኻ ኣጽኒዕካየን ተማሂርካየን ኣብ ተግባር እንድሕር ኣውዒልካየን ሙእሚን ኢኻ ንስኻ። ማለት ሲ ሙሉእ ኢማን ኣለካ እንሻኣላህ ብኢዝኒላህ ዓዘ ወጀል። ወይ ድማ ናብቲ ሙሉእ ዝኣመሰለ ኢማን ትቕርብ ኣለኻ ትብሎ ማለት እዩ። ካብኣተን እንድሕር ኣጉዲልካ ማዕረ ክንዲ እቲ ዘጉደልካዮ ጎደሎ ኣለካ ኣብቲ ኢማን ናትካ። ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ أعلاها قول لا إله إلا الله፣ لا إله إلا الله ምባል እቲ ዝለዓለ ወቲ ዝበለጸ፣ وأدناها إماطة الأذى عن الطريق፣ ወቲ ዝተሓተ ደረጃ ድማ ሓደ ጎዳኢ ዝኾነ ካብ መገዲ ናይ ደቂ ሰብ ክትኣሊ። እዚ እንታይ ማለት እዩ? ናይ ሕብረተሰባዊ ዝኣመሰለ ጠባይ፣ ነቶም ሰባት ስኻ ሓሊኻሎም ገለ። ከምኡ ካብ ኮነ ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣብቲ ሕብረተሰብ ኣለዋ እንድሕር ኮይነን፣ እንታይ ዝበሃል፣ እዘን፣ እንታይ ዝበሃላ ሰብኡተን ዝሞቱ? ኣራምል ንብለን ማለት እዩ ብዓረብኛ። ኦኬ፣ ኣርመላ። ከምኡ ድማ እተን ተፈታሓ፣ ዝኣልየን ዘይብለን ደቂ ኣለወን። ከምኡ ድማ ዘኻትም ኣለዉ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። ነዚኣቶም ዝኣመሰሉ፣ እዚ እቲ ድኽመት ናይቲ ሕብረተሰብ፣ እዚኣቶም እቶም ዝደኸሙ ኣካላት ኣብቲ ሕብረተሰብ። ለኣኑ እዚ ሕብረተሰብ እዚ ከም ሓደ ስድራ ቤት እንድዩ፣ ሓደ ኣካል ኣለካ ኣብቲ ስድራ ቤት ድኹም ዝኾነ። እዛ ስድራ ቤት እዚኣ ኩላ ትቆስል፣ ኩላ እያ ትጉሂ፣ ኩላ እያ ትሓዝን። ብሰንኪ ናይቲ ሓደ ሰብ ኣብዛ እንታይ ዝበሃል እዚኣ እንድሕር ደኣ ሓሚሙ፣ ወይ ድማ እንድሕር ደኣ ጠባዩ ተባለሽዩ፣ ወይ ድማ እንድሕር ደኣ ሰንከልከል ይብላ፣ ንኩላ እዩ ዝጎታ ነዛ ስድራ ቤት እዚኣ። ከምኡ ድማ እቲ ሕብረተሰብ ናይቶም ኣስላም። ፈብለና ሰይድና ሙሓመድ ሰለላሁ ዐለይሂ ወሰለም ነቶም ድኹማት ኣብቲ ሕብረተሰብ ዘሎ፣ ከምዚኣተን ዝኣመሰላ፣ ከምቶም ዘኻትን፣ ከምተን ተፈቲሐን ዝኣልየን ዘይብለና፣ እንታይ ዝበሃል ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ነዚኣቶም ዝኣሊ ሃሰስ ዝብል። ሕጂ እዚ ዋጅብ፣ ምምክን ዋጅብ ኣይኮነን፣ ግን ንስኻ ኣላትካ ጎረቤት፣ ጠይብ፣ ገለ ንዓኣ እንድሕር ደኣ ንስኻ ሃሰስ ትብላ እንድሕር ኮንካ፣ ትድግፋ እንድሕር ኮንካ፣ ረብል ዓለሚን ስብሓነ ወተዓላ ዝበካ ኣጅሪ ልክዕ ክንዲቲ ኣጅሪ ናይቲ ሙጃሂድ። ሪኢኻ ኣለኻ? ጅሃድ ዝካፈል ዘሎ፣ ነታ መንፈሱ ሒዝዋ። እወኒ፣ ሪኢኻ ኣለኻ? ዝኸይድ ዘብል ገለ ዝወሃቡ ኣጅሪ ክንድኡ። ወይ ድማ ረኣዮ፣ ንስኻ ነዚኣቶም ሃሰስ ብምባል ዝበካ ኣጅሪ ልክዕ ክንዲ ኣጅሪ ናይ ሓደ ሰብ መዓልቲ መዓልቲ ንመዋእሉ ዝጸውም ከየፍጠረ። ከየፍጠረ ከማን። ወይ ድማ ክንድቲ ደኺመ ካይበለ ለይቲ ለይቲ ጠጠው ኢሉ ዝሓድር እንዳሰገደ ሙሉእ ለይቲ። ክንዲ እዚ ኣጅሪ እዚኣቶም ዝወስድዎ ንስኻ እውን ትወስድ። ብምንታይ? ገንዘብ ኣለካ፣ ትርፊ ገንዘብ ገለ እንታይ ዝበሃል ኣለካ፣ ነዚኣ ዓጻጺኻላ፣ ገዛ ክራይ ድዩ፣ ወይ ድማ ቁሩብ ትለይ፣ ስፔዛ ጌርካላ፣ ገለመታት፣ ወይ ድማ ነዞም ዘኻትም፣ ሓደ ካብቶም ዘኻትም፣ እንታይ ዝበሃል ወሲድካ ማለት እዩ፣ ከምዚ ሓላፍነት ወሲድካ፣ ከምቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ረብል ዓለሚን ዕድሚኡ ከንውሓሉ ዝደሊ፣ ርዝቂ ናቱ ከብዝሖ ደሊ፣ ጠይብ፣ ሃሰስ ይበል ነቶም ዘኻትም። فليمسح على رأس يتيم፣ ከምዛ ንሓደ የቲም ስኻ ርእሱ ድምፂ እንታይ ማለት እዩ? ሸፊቕካ ንስኻ ንሓደ እንታይ ዝበሃል ዘኽታም ሰብ፣ ያኒ ሰብ ዝኣልዮ የብሉ፣ ብኡ ኣዲኡ ያኒ ሞታት እንድሕር ኮይኑ ወይ ብኡ ሞት እንድሕር ኮይኑ፣ ሓታ ብኡ ዝሞተ ጥራይ ዘኽታም ይበሃል ማለት እዩ። እዚ ንስኻ ቀለቡ፣ ክዳውንቱ፣ ናይ ትምህርቱ ዝኸውን ክሳብ ዝምረቕ እዚ ሰብ እዚ እንድሕር ወላ ሓደ ኣብ ህይወትካ ብምልኡ ሓደ ጥራይ ዘኽታም ኣበይ ኣሎ ኢልካ እንተ ደኣ ናቱ ከፋላ፣ ናቱ ኣወካልነት እንድሕር ደኣ ወሲድካ፣ እስኻ ምስ ጀና ትኣቱ፣ ኣብቲ ዝለዓለ ጀና ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ أنا وكافل اليتيم كهاتين في الجنة። ኣነን ንዘኽታም ዝኣልይን ኣብ ሓደ ቦታ ኣብ ጀና ምሳይ ክኸውን እዩ፣ ኮፍ መባህልተይ ክኸውን እዩ። ከምዚኣ ገይሮም ነተን እንታይ ዝበል ኣጻብዕቶም ኣላግዮም ከምዚኣ ክኸውን እዩ ምሳይ። ሪኢኻ ኣላ? እንታይ ክኸውን እዩ ማለት እዚ? ካብቶም ሰሓባ ናይ ኣኼራ። እዚ እንታይ ማለት እዩ? ሓቦ ትብል ኣለኻ ነቲ ሓያል ዝኾነ ኣካል ኣብቲ ሕብረተሰብ፣ ነቲ ድኹም ዝኾነ ንኽኣልዮ። ከምኡ ድማ ነቲ ሃፍታም ዝኾነ፣ ነቲ ድኻ ዝኾነ፣ ነቲ ዘለዎ፣ ነቲ ስኢኑ ዘሎ። እዚኣቶም ምእንታን ክተሓቋቆፉ፣ ከምቲ ዝበልናዮ ድማ ዝኾነ እዚኢታት እንድሕር ደኣ ተሳኢኑ ኣሎ፣ ከምዚ ዝኣመሰለ ብርኩት ዝኣመሰለ ጽቡቕ ሰናይ ተግባራት እንድሕር ደኣ ተሳኢኑ ኣሎ፣ እቲ ሕብረተሰብ ሕማም ክኣትዎ እዩ። ሰረቕቲ ክበዝሑ እዮም ወይ ድማ ክርከቡ እዮም። ቀጠፍቲ፣ ቀሸሽቲ። ንምንታይ እዩ እዚ? ለኣኑ ሓደ ኣካል ካብቲ ሕብረተሰብ ነቲ ካልኣይ ድኹም ዝኣመሰለ ዘሎ እቲ ሕብረተሰብ ስለ ዘይኣልዮ ዘሎን ስለ ሃሰስ ዘይብሎ ዘሎን ድሌቱ ስለ ዘይማልኣሉ ዘሎ ማለት እዩ። ስለ ዘይሕግዞ ዘሎ። ስለ ዘይሕግዞ ዘሎ እቲ ሕብረተሰብ ብምሉኡ እንታይ ክኸውን ኣሎ ማለት እዩ? ሕጂ ብምሉኡ ይደክም ኣሎ ማለት እዩ። ብኸምኡ እዮም ያኒ እንታይ ይብሉና ረብል ዓለሚን ስብሓነ ወተዓላ የውም ኣልቅያማ ምስ ኮነ፣ ጠይብ፣ ሓሚመይ ኣይበጻሕካንን፣ ስኢነይ ሃብካንን። ኣንታ ረብል ዓለሚን፣ እስኻ ዶ ትሓምም ኢኻ? እወ፣ ኩስቶ ካብቶም በራይናት እዩ ሓሚሙ እንከሎ ስለ ዘይበጻሕካዮ፣ ከምዛ ንዓይ ዘይበጻሕካኒ። ኩስቶ ስኢኑ፣ ያኒ፣ ከም ዘሎ ንስኻ እንዳፈለጥካ እንከላ፣ ንስኻ ሃሰስ ዘይምባልካ፣ ንዓይ ሃሰስ ኣይበልካንን ማለት እዩ። ከምኡ ድማ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ لا يؤمن أحدكم، لا يؤمن፣ እስኻሲ ኢማን ዝበሃል ሙሉእ ማለት እዩ። ሙሉእ ኢማን ዝበሃል ኣይክትረክብን ኢኻ፣ እንተ ደኣ ንስኻ ጸጊብካ፣ ደቅኻ፣ ያኒ፣ ጸጊቦም እንዳሓደሩ እንከለዉ፣ ኣብቲ እዋን ጎረቤትካ፣ ያኒ፣ ጠምዩ እንዳሓደሩ እንከሎ። ሪኣላ ሕጂ ሲ ሃሰስ ምባል ነቲ ጎረቤትካ፣ حق الجار على الجار፣ እቲ መሰል ናይቲ ጎረቤት ናብ ጎረቤት፣ ናብ ጎረቤቱ። እዚ ኢታት ኩሉ ንምንታይ እዩ ረብል ዓለሚን ገይርዎ ማለት እዩ? እቲ ሕብረተሰብ ሕውነት ኣብ መንጎኡ ክምስረትን ኣሕዋት ኮይኖም እዚኣቶም ተፋቒሮም ክነብሩ፣ ከምኡ ድማኒ እቲ ዝኾነ ዓይነት ናይ ጉድለት ክረኣይ ዝከኣል ኣብቲ ሕብረተሰብ ቅድሚ ምምፅኡ እዚኢታት ከም ዝኣመሰለ ናይ እንታይ ዝበሃል ናይ ጉድለት ገለ ናይ ሕማቕ ተግባራት ገለ ቅድሚ ምምፅኡ ንስኻ ተዓፃፅዎ ዝኾነ ሰበብ ናብኡ ከብፅሕ ዝኽእል። ባረከላሁ ፊክ ኣቡ ሓኒፋ። ከምኡ እውን እቲ ፍቱ ንብሎ ግን ኣብ ዝኾነ ግዜ ክፉት ዝኾነ ዕድል ማለት እዩ። ኣብ ዝኾነ ግዜ ክገብሮ ዝኽእል እዚታት ከኒ እንታይ ኣብነታት ትበና? ይብለና ሰይድና ሙሓመድ ሰለላሁ ዐለይሂ ወሰለም፣ لا تحقرن من المعروف شيئا። ጠይብ፣ ዝኾነ ፅቡቕ ነገር ንኻልኦት ክጠቅም ዝኽእል ሲ ንስኻ ኣይተስተናእሶ፣ ኣይተንዓቆ። ኣነ ገሌና ኣለዋ፣ ገሌና ኣለና ማለት እዩ። እዚ ጠባይ ናይ ወዲ ሰብ እዩ ኣደምሶን። እንታይ ኩሉ ግዜ እንታይ ኮይኑ ረኣዮ ማለት መስለካ? ኣነ ሙሉእ ፍጹም ተዘይኮይኑ ኣይገብርን እየ። ክህብ እንድሕር ኮይነ በሽሓት ተዘይኮይኑ ካልእ ኣይህብን እየ። እዚ ሸይጣን እንታይ ዝበሃል ዘምፅኦ ሓሳባትን እዚ ነቲ ወዲ ሰብ ከድክሞ ምእንታን ዘምፅኡ ሸይጣን ኣገባብ እዩ። ንስኻ ወላ ናይ ቅርሺ ጥራይ እንድሕር ኮይና እታ ትከኣለካ፣ ጠይብ፣ ናይ ቅርሺ ትህብ፣ 5 ቅርሺ እያ ትከኣለካ፣ ናይ 5 ቅርሺ ግን ኣይትብቀቕ፣ ብቃቕ ኣይትኹን ነታ ነብስኻ። እዚ ኩሉ እኮ ክምለስ እዩ፣ እዚ ኩሉ እኮ ክትካእ እዩ። ረብል ዓለሚን ስብሓን ከምቲ ዝበሎና ሰይድና ሙሓመድ ሰለላሁ ዐለይሂ ወሰለም ኢሎም፣ ሰይድና ሙሓመድ ሰለላሁ ዐለይሂ ወሰለም፣ ما نقص مال من صدقة። ገንዘብ ናይ ንስኻ ካብቲ ገንዘብካ ንስኻ ኣውፅእ ኣቢልካ ቁምጥር ኣቢልካ ሰደቃ ናይ ዝሃብካ እኮ ብፍጹም እቲ ገንዘብካ ኣይጎድልን እዩ፣ ብልዓክስ ክበዝሕ እዩ፣ ክበዝሕ እዩ፣ ክበዝሕ እዩ፣ ክበዝሕ እዩ። ክበዝሓልካ እንድሕር ደኣ ደሊኻ እቲ ገንዘብካ ዓክስ ኢኻ ትገብር። ንስኻ ምሽ ይብለካ ሓደ ሰብ ላ ትጭብጥ ኢድካ ጭቡጥ ክኾን ኣለዎ፣ ንስኻ ሓንቲ ነገር ኣይተውፅእ ምእንታን ክበዝሕ። ላ ኣብ እስልምና ከምኡ ኣይኮነን። ንስኻ ኩልማ ተውፅእ ኣለኻ ምስ ረብል ዓለሚን ስብሓነ ወተዓላ ሓደ ሰብ ከብል ዝኽእል ኣሎ? ያኒ እንታይ ኣለዎ ከምዚ ክወዳደር ዝኽእል ኣሎ? መን ኣሎ ምስ ረብል ዓለሚን ክወዳደር ዝኽእል? ንሕና ድኻታት ንሱ ሃብታም፣ ንሕና ስኡናት ንሱ ኩሉ ዘለዎ፣ እሱ ንጉስ ረብል ዓለሚን ስብሓነ ወተዓላ ማሊክ ኩሉ ሸይ፣ እዚ ኩሉ ብዓለም ዘሎ ናቱ። ንስኻ ምስ ረብል ዓለሚን፣ ፈንስኻ ተውፅእ ረብል ዓለሚን ይደበካ፣ ንስኻ ተውፅእ ረብል ዓለሚን ይደበካ። ኣበደን ገንዘብካ ሲ ናይ ዘውፃእኩ ክጎድል እንድዩ ገለመታት፣ እዚ ሸይጣን እዩ ያኒ ዘምፅኦ ማለት እዩ። ከምቲ ረብል ዓለሚን ዝበለና፣ الشيطان يعدكم الفقر። ሸይጣን ኩሉ ግዜ እንታይ እዩ ዝብለካ ማለት እዩ? ክትደኪ ኢኻ፣ ክትደኪ ኢኻ፣ ክትደኪ ኢኻ፣ ክትደኪ ኢኻ። ኣብዛ ቅድሚ ሓደ ኢኻ እዩ ዝገብራ እዚኣ። ንስኻ ነዚ ነገር እዚ ክትኣልዮ ኣለካ ብሓሳባትካ ብኢዝኒላህ ዓዘ ወጀል። ኣይተውፅእ እንዳበለ ጥራሕ እዩ ዝርብሽ። ክውሕድ እዩ፣ እሱ ክተውፅእ ኣይደልየካን እዩ። ኩሉ ግዜ እዚኣ። ፈንስኻ ናይ ግድን ኣይኮነ ኣነሲ ክሳብ ዘህፍትም ክፀኒሐ እሞኒ ምስ ሃብተምኩ ከምኡ ትብል። እስኻ ሕጂ ሎማዓንቲ እንሻላ ተዓላ ወላ የብለይን፣ ኣነ ቁርብትለይ ከውፅእ ዝኽእል፣ ቁርብትለይ ተውፅእ፣ ረብል ዓለሚን ስብሓነ ወተዓላ እዞም ቁርብትለይ እዚኣተን ኢሎምና፣ ያኒ ዋዕዲ ዝኣተዎ ረብል ዓለሚን ስብሓነ ወተዓላ ማለት እዩ። እስኻ እዘን ቁርብትለይ ተውፅአን ዘለኻ ረብል ዓለሚን ኣብ ኢድ ናይ ረብል ዓለሚን እንድሕር ደኣ በፂሐን፣ ቅድሚ ናብቲ ኢድ ናይቲ መስኪን ንስኻ ትህቦ ዘለኻ ምብፅሐን ኣብ ኢድ ናይ ረብል ዓለሚን በፂሐን ኣለዋ። ረብል ዓለሚን ተቐቢሉ እንተ ደኣ ብንያ ኻሊሰ ትህበን ኣለኻ፣ ጃህራይ ደለኻ ንጃህራ ኣይኮንካን፣ ወይ ድማ ወላ ነታ ነብስኻ ተሐጉስ ኢልካ ኣይኮንካን፣ ግን ደኣ ንስኻ ተሳቂኻ ስቃይ ተሰሚዑካ ኣሕዋተይ ኣለዉ ስኢኖም ገለ ንሕና እንከለና ወላ ብክንዲ ትከኣለኒ ክንድቶም ሃፋቶም ዝህቡ ዘለዉ ክንዳቶም ክህብ ኣይክእልን፣ ግን ናይታ ሕልነተይ ክንድቲ ዓቕመይ ኣነ ክህብ እየ ክትብል እንከለኻ እዚ ንፁህ ልቢ እዚ ንፁህ ሓሳባት እዚ እንታይ ገብርሎ ማለት እዩ? ነዚ ቅቡል ይገብረሎ፣ ነዚ እንታይ ዝበሃል ነዚ ተግባር እዚ። إنما يتقبل الله من عباده المتقين። እቶም ፍርሓት እንከለዎም ያኒ ነዛ ነገር እዚኣ ዝፍፅምዋ ረብል ዓለሚን ተቐቢልዋ። እንታይ ገብሮ ማለት ከምዛ ኣታክልቲ ንስኻ ተኽላ፣ ጠይብ፣ እሞ ትቦቅል፣ ዳሕራይ ተፍሪ፣ እቲ ፍረታት ናታ ክሳብ የውም ኣልቅያማ ረብል ዓለሚን ስብሓነ ወተዓላ እንታይ ገብሮ ማለት እዩ? የባዝሖ፣ የባዝሖ። ንስኻ ሓንቲ ሰደቃ ናይ ቅርሺ ዝሃብካያ የውም ኣልቅያማ ምስ ኮነ ክንዲ ጎቦ ዝኸውን ሓሰናት ሒዛትልካ ትጸንሕ። ፈይትቃልሎ። قليل دائم خير من كثير منقطع። ውሑድ ግን ደኣ ሰምብረ፣ ያኒ ቀጻሊ እንድሕር ጌርካዮ ናይቲ ጽቡቕ ተግባራት ትገብሮ ዘለኻ፣ እንሻላህ ብኢዝኒላህ ዓዘ ወጀል እዚ ዝበልጽ ኣብ ዓይኒ ናይ ረብል ዓለሚን ስብሓነ ወተዓላ ኣክንዲ እቲ ብዙሕ ንሓንሳብ ጥራይ ትህቦ። ፈኣብዚኣ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ لا تحقرن من المعروف شيئا ولو أن ያኒ تلقى أخاك بوجه طليق፣ ወላ ብዝወሓደ ሲ ነቲ ሓውኻ ብፍሽኽ እንዳበልካ ንስኻ እዚኣ ድያ ዘላትካ፣ ሓደ ንሓንሳብ እኮ መጸካ ሓደ ሰብ ይብልካ ንስኻ ትህቦ ኣደምሶን። ፈይትንዓቁ፣ ኣይተስተናእሶ፣ ብትሕቲ፣ ያኒ ኣትሒትካ ኣይትርኣዮ። ፍሽኽ ንኽትብል ኣብቲ፣ ወላ ፍሽኽ ንኽትብል ኣብቲ ገጽካ ገለ ስለ ወላ ዘይብልካ፣ ጠይብ፣ እንዳተጣዓስካ እንከለኻ፣ እንዳጓሃኻ እንከለኻ ብውሽጢ ኣነስ ነይርኒ ተትኸውን ወላ ምባልካ፣ እዚኣ ንባዕላ ክንደይ ኣጅሪ እያ ተውህበካ እንሻኣላህ ብኢዝኒላህ ዐዘ ወጀል። ባረከላሁ ፊክ ኣቡ ሓኒፋ። ዳርጋ ሰዓት ከይድና ኣሎ፣ ተወዲኡ ኣሎ ሰዓት እንሻኣላህ። ኣልሓምዱሊላህ። እዚ ናይ ኣዕማል ኸይር ዓቢ ሰፊሕን ስለ ዝኾነ እንሻኣላህ ኣብ ዝቕጽል እውን፣ ኣብዚ ረመዳን እዚ ብዛዕባ እዚ ኣዕማል ኸይር ወይ ከዓ ግብረ ሰናይ ተግባራት፣ ብዝበለጸ ከዓ ኣብ ረመዳን እቲ ዝበርትዐ ክገብሮ ዝግባእ ሰብ እዩ። መዓኑ ኩሉ ዓመት ሙሉእ ማሕዱድ ኣይኮነን። ኣብ ዝኾነ ግዜ ኣዕማል ኸይር ክትገብር ትኽእል፣ ግን ኣብዚ ረመዳን ከዓ እቲ ኣጅሪ ናቱ ተዓጻጻፋይ ስለ ዝኾነ፣ ዝያዳ ስለ ዝኾነ ሰብ ክጥቀምን እንሻኣላህ ዝመጽእ ዘሎ ዝቕጽል እውን ክንቅጽሎ ኢና እዚ ናይ ኣዕማል ኸይር ጉዳይ። ስለዚ ብጣዕሚ እየ ዘመስግነካ፣ ባረከላሁ ፊክ፣ ጀዛከላሁ ኸይረን እንዳበልኩ፣ ከምኡ እውን ነዞም ኣብዚ ኣሕዋትና ዘለዉ ተሰማዕትና፣ ተኸታተሉና እንዳበልኩ ንዝቕጽል ዘሎ መደብና ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب.